መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ቀዳማይ ሚኒስተር ኣብይ ኣሕመድ ሎሚ ካብ ኣዳራሽ ቤት ምኽሪ ኣብ ጉዳይ ቀይሕ ባሕሪ ነዚ ዝስዕብ ኢሉ ኣሎ። ንቀይሕ ባሕሪ ብዝምልከት ብተደጋጋሚ ኣልዒለዮ ኣለኹ። ሕጂ እውን ደጊመ መርገጺየይ ንምግላጽ ክጥዕመኒ መታን፣ እስራኤል ንኣኽራናት ጎላን ንምንታይ እያ ሒዛቶ ኢለ ክሓትት ይደሊ። እስራኤል ንጎላን ዝተቖጻጸረቶ ንሃገራዊ ድሕነተይን ንህልውናይን ጸገም ከጋጥመኒ ይኽእል እዩ ኢላ ስለ ዝኣመነት እያ። ኢትዮጵያ ናይ ባሕሪ ኣገልግሎት ኣየድልያን እዩ፣ ኣይግባእን እዩ ኢሉ ዝኣምን ሰብ ሓደ ናይ ተፈጥሮ ሕጊ ዝዘንግዐ ይመስለኒ። ሰብ ይውለድ፣ ይዓቢ፣ ይሽምግልን ይመውትን። እዚ ተፈጥሮ እዩ። ቀይሕ ባሕርን ኢትዮጵያን ከኣ ልክዕ ከምኡ እዮም። ኣብ ሓደ እዋን ምእራግን ምድካምን ደኣ የጋጥም እምበር፣ ቀይሕ ባሕርን ኢትዮጵያን ንዘለኣለም ተነጻጺሎም ክነብሩ ኣይክእሉን እዮም። ሃብቲ ቀይሕ ባሕሪ ኣዝዩ ዓቢ እዩ። ካብ ጫፍ ምጽዋዕ ክሳብ ጫፍ መቓድሾ ናይ 5000 ኪሎ ሜትር ገማግም ኣሎ። መሊኡ ዝተርፍ ሃብቲ እዩ። ዝህቦ ጥቕሚ ካብዚ ዘለናዮ ከባቢ ዝሓልፍ እዩ። ኣብዚ ናይ 5000 ኪሎ ሜትር ቦታ 20 ሚልዮን ሶማላውያን፣ ዝተወሰኑ ሚልዮን ጅቡታውያን፣ ውሑዳት ሚልዮን ኤርትራውያን ይነብሩ። እዚኦም ተደሚሮም ኣስታት 25 ሚልዮን እዮም ዝኾኑ። ነዚ ኩሉ ቦታ ግን ሒዞም ኣለዉ። 130 ሚልዮን ሒዛ ዘላ ኢትዮጵያ ትሓቶ ዘላ ሕቶ ግን 50 ኪሎ ሜትር እዩ። እዚ ፍትሒ እንተዘይኮይኑ ኣብ ዓለም ፍትሒ የለን ማለት እዩ። ንሓቶ ዘለና ኸኣ ቀቲልናን መንጢልናን ኣይኮናን። ኢትዮጵያ ኣብ ኣፍሪቃ ዝዓበየ ዲጋ ሃኒጻ ኣላ። ክብሪ ንህዝቢ ኢትዮጵያ ኣሳኺዕዎ ኣሎ። ስለዚ ካብዚ ናይ 15 ወይ 20 ሚእታዊት ብርኪ ብምእታው ሓቢርካ ምስራሕ ይከኣል እዩ። ብናይ ንግዲ ሕጊ ማለት እዩ። ዲጋ ኣይንደልን እንተተባሂሉ ኸኣ ኣብ ኣፍሪቃ ቁጽሪ ሓደ መንገዲ ኣየር ኣለና። ኣብኡ ብርኪ ኣቲኻ ናይ ባሕሪ ኣፍደገ ምልጋስ ይከኣል እዩ። እዚ እንተዘይተኻኢሉ ናይ ክራይ ውዕል እውን ምግባር ይከኣል እዩ። ብሰላምን ብዝርርብን ኩሉ ይከኣል እዩ። መንግስትን ህዝብን ኢትዮጵያ ናይ ቀይሕ ባሕሪ ኣፍደገ ንምርካብ ሰብ ንቕተል ኣይበለን። ዝብል ዘሎ እቲ ዝኸይድ ዘሎ ተፈጥሮኣዊ ኣይኮነን፣ ኣየዋጽእን እዩ ኸኣ። ስለዚ ብስምምዕ ብናይ ዕዳጋ ሕጊ ንሓድሕድና ከይተባላዕና ብሓደ ንምዕባይ ብዝርርብ ንፍትሓዮ እዩ። ነዚ ነገር ንምቕባል ናይ ግዜ ሕቶ እንተዘይኮይኑ ግዴታ ዝኸውን ይመስለኒ። ንሕና እንተደለና እውን ክንሰርር ኣይንኽእልን ኢና። ንጎረባብትና እውን ክኸብዶም እዩ። ንኣብነት ካብ ኢትዮጵያ ናብ ኤርትራ ዝፈስስ ንሩባ ተከዘ እንተንዓጽዎ፣ ናብ ሶማል ዝፈስስ ሸበሌ ደው እንተነብሎ፣ ናብ ኬንያ ዝኸይድ ንሩባ ኦሞ እንተንዓግቶ፣ ንሱዳን ዝኸይድ እንተንኽልክል፣ ንኣባይ እንተንዓጽዎ ክኸውን ኣይክእልን እዩ። ተፈጥሮኣዊ ኣይኮነን ሓቀይ? ቅኑዕ እውን ኣይኮነን። ናይ ቀይሕ ባሕሪ ኸኣ ልክዕ ከምኡ ማለት እዩ። ንሕና ከነማቕል ኣለና፣ ንሳቶም እውን ከካፍሉና ኣለዎም። ንሕና ክንሕግዝ ኣለና፣ ንሳቶም ከኣ ክሕግዙና ኣለዎም። ተተሓሒዝና ኸኣ ክንዓቢ ኣለና። ዝኸበርኩም ናይ ቤት ምኽሪ ኣባላት፣ ኣብ ዓሰብ መንግስቲ ኢትዮጵያ መዕርፎ ነፈርቲ፣ ወደብ፣ ናይ ቅጥራን ጽርግያን መጻረዪ ነዳድን ሰሪሑ ነይሩ። ብድሕሪ እዚ ምስ ኤርትራ ተጋጪና። እቲ ሃብቲ ኣብኡ ተሪፉ። ምስ ተዓረቕና፣ ኤርትራውያን ድሕሪ 20 ዓመታት ናብ ኢትዮጵያ ተመሊሶም፣ ዝነበረኒ መንበሪ ገዛይን መሬተይን ምለሱለይ ኢሎም ናብ ቤት ፍርዲ ከይዶም ንብረቶም ኣምሊሶም። ስለ ዝተዓረቕና ንብረቶም ኣምሊሶም። ስለዚ መንግስቲ ኢትዮጵያ ነቲ ኣብ ዓሰብ ዝነበሮ ንብረት ምለሱለይ እንተበለኸ እንታይ ነውሪ ኣለዎ? ንኢትዮጵያ ዝኾነ ሓይሊ ደው ኣቢልዋ ኣይፈልጥን እዩ። ንመጻኢ እውን ዝኾነ ደው ዘብላ የለን። እዚ ጌጋ ወፍሪ እዩ። ንኢትዮጵያ ክጎድኣ ዝደልያ ሃገራት ንኢትዮጵያ ክጎድኣ ይኽእላ ይኾና፣ ጎዲኤን ክኸስባን ክዕወታን ግን ኣይክእላን እየን። እዛ ሃገር ናይ ኣብዲሳ ኣጋ ሃገር እያ። ከም ትፈልጥዎ ናይ ሕዳሴ ዓቢ ዲጋ ማይ መሊኡ ኣሎ። ናብ ሱዳን እውን ይፈስስ ኣሎ። ንሕና ነዚ ማይ ደው ናይ ምባል ሓሳብን መደብን የብልናን። ሱዳናውያን የሕዋትና ይግብኦም እዩ። ዝግብኦም ብጽሒት ይውሰዱ። ካልኦት እውን ከምኡ። ንዓና ዝግብኣና ምኽልካል ግን ንመጻኢ ስለ ዘይከኣል ናብ ዘይተደልየ ነገር ከይኣተና እንከለና ብሰላምን ብዝርርብን ምውዳእ ከድልየና እዩ። ዓለም ከ ከመይ ይሪኦ እንተኢልና፣ ብየማን ብጸጋም ብላዕሊ ብታሕቲ ምስ ዘለዉ ተዘራሪበ እየ። ይግብኣኩም እዩ፣ ግን ብኹናት ክኸውን የብሉን፣ ንመኻኸር፣ ንዘራረብ፣ ግዜ ሃቡና እዮም ዝብሉና ዘለዉ ፈተውትና። ንሕና ኸኣ ክንዲ ዝደለኹሞ ግዜ ውሰዱ፣ ኣፈርክቡ ኣይኮነን፣ ክንዕገስ ንኽእል ኢና፣ ንዝርርብ ከኣ ድልዋት ኢና ክንብል ገሊጽናሎም ኣለና። እንተዘይኮይኑ ኸ እንታይ ኢና ክንገብር ኢልኩም እንተሓቲትኩም፣ ንደቅና ምጽባይ እዩ። ልክዕ ከምቲ ዓንተወይ ሰብ ይውለድ፣ ይዓቢ፣ ይኣርግን ይመውትን ዝበልኩኹም እዩ። ኣይከውንን እዩ። ኢትዮጵያ ብዘይ ቀይሕ ባሕሪ ኣብ ዝደለየቶ ክትበጽሕ ኣይትኽእልን እያ። 130 ሚልዮን ህዝባ ኸኣ ናይ ጎረባብቱ ዕዳ እዩ ክኸውን። ነብሱ ክቕይር እንተዘይክኢሉ ከቢድ እዩ። ሃብታም እንተኾይኑ ግን ንኻልኦት ክሽከም ይኽእል እዩ። ጉዳይ ቀይሕ ባሕሪ እንተስ ብባሌ እንተስ ብቦሌ ዘይተርፍ ጉዳይ እዩ። ክቡራት ተኸታተልትና፣ ኣብይ ኣሕመድ ኣብ ናይ ሎሚ ውዕልኡ ንብዙሓት ጉዳያት እዩ ተናኺፉ ዘሎ። ሓደ ካብቶም ጉዳያት ጉዳይ ወልቃይት እዩ። እዚ ከባቢ እዚ ንክልላት ኣምሓራን ትግራይን ዘሰሓሕብ ዘሎ ጉዳይ እዩ። ኣብይ ነዚ ኣመልኪቱ ከምዚ ዝስዕብ ኢሉ። ክንፈትሖ ዘይከኣልናን ጸገም ኮይኑናን ዘሎ ነገር ናይ ወልቃይት ጉዳይ እዩ። ካብ ኣባይቶም ዝተመዛበሉ ናብ ዝነበርዎ ንኸይምለሱ ምኽንያት ኮይኑ ዘሎ ንጉዳይ ተፈናቐልቲ ፖለቲካዊ መልክዕ ዘትሕዙ ሓይልታት ስለ ዘለዉ እዮም። ልክዕ ከምቲ ኣብ ጎደናታት ክንዛወር እንከለና ንደቆም ከም መለመኒ ዝጥቀሙሎም ወለዲ ዓይነት ጌርኩም ረኣይዎ። ገንዘብ ክትረኽቡ እንከለኹም እቶም ለመንቲ ወለዲ ነቶም ንመለመኒ ዝጥቀሙሎም ውሉዳቶም ተቐበል ይብልዎም እሞ ሕልፍ ምስ በልኩም ይምንጥልዎም። ናይቶም ቆልዑ ስራሕ ተቐቢልካ ምሃብ እዩ። እቲ ገንዘብ ኣብ ምንታይ መዓላ ከም ዝውዕል ኣይውስኑን እዮም። ስለዚ ገለ ገለ ሰልፍታት ንተፈናቐልቲ ከም ትሕጃ ህላውነቶም ጅሆ ክሕዝዎም ዝደልዩ ኣለዉ። ነዚ ንምዕራይ ብዙሕ ተፈቲኑ እዩ። ናትና እምነት ማለት መንግስቲ ኢትዮጵያ ኣብ ኣከራኻሪ መሬት ወልቃይት ሒዝዎ ዘሎ መርገጺ ተፈናቐልቲ ይመለሱ፣ ብሕጊ ብረፈረንደም ከኣ ዕድሎም ባዕሎም ይወስኑ ዝብል እዩ። ምኽንያቱ ንሕና ክንውስን ኣይንኽእልን ኢና። ዝኾነ በዓል ስልጣን ምስ ኣምሓራ ወይ ምስ ትግራይ ኢኹም ኢሉ ክውስነሎም ግቡእ ኣይኮነን። በቃ ኣብዚ ወሳኒ ዝኸውን እቲ ኣብኡ ዝነብር ህዝቢ እዩ ኢሉ። ኣብይ ህወሓት ኣብ ክልል ኣምሓራ ኣትዩ ዝፈጸሞ ግፍዕታት ብዝርዝር ዘቐመጠ ኮይኑ፣ ሰራዊት ኤርትራ ኣብ ትግራይ ፈጺሞሞ ንዝበሎ ናይ ስርቂ፣ ቅትለትን ዝምታን ተግባራት እውን ኣበይን መዓስን ከም ዝነበረ ቦታን ዓመተ ምህረትን እናጠቐሰ ኣብ ናይ ሎሚ ናይ ቤት ምኽሪ ውዕልኡ ተንቲንዎ ኣሎ። ኣማኻሪ ኣብይ ኣሕመድ ኣብ ጉዳያት ቀርኒ ኣፍሪቃ ዝኾነ ጌታቸው ረዳ ኣብ ዝሓለፈ ቀረባ እዋን ኣብ ቴሌቪዥን ኣልጀዚራ ምስ ቀረበ፣ እቲ ዝበዝሐ ናይ ጆኖሳይድ ተግባራት ብህግደፍ ከም ዝተፈጸመ ብምግላጽ ንኣብይ ኣሕመድ ነጻ ንምውጻእ ፈቲኑ ነይሩ። ኣብ እዋን ኲናት ትግራይ ዝወጹ ዝነበሩ ምስልታት ግን ሰራዊት ምክልኻል ኢትዮጵያን ፍሉይ ሓይሊ ፋኖን ከቢድ ግህሰት ኣንጻር ሰብኣውነት እናፈጸሙ ዘርእዩ ነይሮም። ዓለም ከኣ ኣብ ኲናት ትግራይ ኩሎም ወገናት በብሸነኾም ግፍዕታት ሰብኣውነት ከም ዝፈጸሙ እዩ ዝኣምን። ሎሚ ግን እዋን ምጥልላም ኣርኪባ። ኣነ ኣይኮንኩን ንስኻ እባ እናተበሃሃሉ ይጠቓቐኑ ኣለዉ። ጉዳይ ጆኖሳይድን ገበናት ኲናትን ኣብ ቤት ምኽሪ ብምዝራብ ዝውዳእ ኣይኮነን። ኩሎም ወገናት ኣብ ነጻ ቤት ፍርዲ ምስ ቀረቡ እዩ ገበናቶም ዝፍለጥ። ክቡራት ተኸታተልቲ መስትያት ቤትና፣ ንሎሚ ንኻልኣይ እዋን ዘዳለናዮ መደብ ኣብዚ ዛዚምና ኣለና። ኣብ ካልእ ትሕዝቶ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።